سلام سلام كمل لهم بروحاتي وشت أنا قعدت تنزل لهم تقارب سلامكم بزح تروحي بقى لله لو معلتي كلمة خلتها معلتي تقبل إني تبي شو يخسر خنير ممكن أجد أم سرح وينه عيل تمتشوني مالتي إنها تقبل إن اللي تبي بتعمل يدسي لني مساي تدستكن عدس بدكي زبالكن عامين قحايو دس بلنا زنحتي تعمل مسكن أو زيت وصحوا بأخات كني كأب متصال بمارني خمسكن هتون بمشي لا يلاچو هاجر ውስጥ ያላችሁ እኔ ጋር መጥታችሁ ሰፖርት የምታደርጉኝ ሰብስክራይብ ላይክ መጥታችሁ ሰዓት የምታግዙኝ ሁላችሁም አመሰግናለሁ። እግዚአብሔር ይስጥልኝ። እንደኔ ሰዓት ያልሞላችሁም እንደኔ ያጋጥማችሁ እኔ በጣም ነው ደስ ያለኝ። ምክንያቱም ብዙ ወራት ደክሜበታለሁ፣ ግን በጣም ደስ የሚለው በፍጥነት ነው የተቀበለኝ። በ24 ሰዓት ነው የተቀበለኝ። በጣም ደስ ብሎኛል ከምሬ ነው። እና ካኡብ ሙሳ እንታይ ይኽብል ደልየ ዝመልእ ወዲ ንዓይ ዝመልአለይ ማለት እዩ። ብዙሓት ብንትን ፅሒፍክናለይ ኣለኸን ዝፀሓፍክናለይ መሊስ ኣለኹ መን ምዃኑ ማሰንጀሮም ሂበልክን ኣለኹ ፍነት ዩቱብ እዩ ዝብል ካብዚ ከቕምጠልክን እየ እንትኑ ሊንኩ ናይ ዩቱብ ሊንክ እውን ኣሎ፣ ናይ ፌስቡክ ሊንክ እውን ከቕምጠልክን እየ። ማሰንጀር ናዕተኽን ኣናግርኦ መልአልክን እዩ። ብስነ ስርዓት እዩ ዝመልአለይ ንዓይ ምምላእ ኩሉ ሰብ ይመልእ እዩ ገንዘቡ ብዙ ኩሉ ሰብ ይመልእ እዩ። ግን ዋና ነገር መን እዩ ዝሕግዝ እዩ መን እዩ ዝሕግዘካ። ምክንያቱ ንሕና ቢዝና ስራሕ ብጣዕሚ ከቢድ እዩ። በተለይ ሕዚ ረመዳን እናኣተወ ስለ ዝኾነ ብጣዕሚ እዩ ክብድ ዝብለና እና ዝሕግዘክን መን እዩ ዝሕግዘና እውነት ንሕና ክንዓቢ ዝደልየና ስመን እዩ ኢልክን ናብቲ ዝሕግዘክን ክንክርኣተዋ ዘለክን ማለት እዩ። ካብኡ ከዓ ምብላዕ ዝወዳሕ ወብኻ ይብላ የዲድ ይበሃል ሓውና ክንዕብዮ ኣለና። ምክንያቱም ካልእ ክንከፍሎ ኢና ንሕኡ ክንከፍል ኢና። ስለዚ ክዓብየልና ኣለዎ ስለ ብፅሬት ክሰርሐልና ይግባእ ማለት እዩ። ንዓይ ፅቡቕ ይሰርሐለይ፣ ብዙሓት ኣሕዋተይ እውን ሰሪሑ እዩ። ንዓይ ግን ብዝገርም ነገር ይሓግዝኒ ዝሓወይ ኩነት እዩ። ብጣዕሚ እየ ዘመስግን። ንበረለይ ውቀትካ የዳብረልካ ፍልጠትካ ማለት እዩ። እና እናኣተናለ ሳብስክራይብ ንገር። ሳብስክራይብ ምንም ኣይጎድእን። ኩልኽን እሞን ዝኾንክን ድዩስ እሞን ዘይኮንክን ድዩስ ሳብስክራይብ ግበርኦ። እናኣተኽን ሳብስክራይብ ግበርኦ ሓውና። ኣብዚ ከቕምጠልክን እየ ሊንኪ ትፈልጦ ትፈልጦ ኢኽን ዘይትፈልጦ ግን ሳብስክራይብ ግበር ኣለዉ። ሓውና የዕበ ክብለክን ይደሊ። ካብኡ ብጣዕሚ እየ ለመስግን። ኣይተመቻቸወንን ብስ ከምዚኣ ገይረ ክሰርሕ ስለ ዘለኒ እየ ከምዚኣ ገይረ እኒአኹ ማለት እዩ። እና ንሕናስ ኣነስ ግርም ዝብለኒስ እንታይ ድዩ ኩሉ ነገር ብትዕግስቲ ከም ዝኸውን ተዓዚበ ካብ ባዕለይ ማለት እዩ። እንድሕር ተዓጊስካ ኩሉ ነገር ይሰቃዕ ምዃኑ፣ እንድሕር ተዓጊስካ ክገብሮ እተልካ ኩሉ ነገር ይግበር ምዃኑ ካብ ባዕለይ ተማሂረ ኣለኹ ማለት እዩ። እዚ ንዓይ 7-8 ወርሒ ይወዲእለይ፣ ግን ምንም ናይ ባዕለይ ቪድዮ ገይረ እየ ሰሪሐ ናይ እንዳማተይ ቪድዮ እተውን ወላ ካብ ቲክቶክ ሲ ናይ ባዕለይ ፎቶ እውን ኣይፀዓንኩ። ስለዚ እግዚአብሔር ይመስገን ብፍጥነት የተቀበልና ውሽጢ 24 ሰዓት የተቀበልና። እዚ ክለክን ከለኹ ግን ፅሩይ ነይሩ ቪድዮታተይ ኣይኮነን ክህልዎ ይኽእል እዩ ክፍተት። ስለዚ ሓገዘኒ ሓዊ ስለዝኾነ ሓጊዝኒ ኣሎ። ስለዚ ንዓኻትክን ከምኡ ጌርካ ሕግዘክን ስለዝኾነ ዘይመላእኽን ሞን ዝኾንክን ምናልባት ዩቱብክን ተበላሸወክን ሞን ኮይኑ እውን ሓደ ግዜ እግደካ እዩ ብዝኾነ ምክንያት ብዝኾነ ስሕተት ሃገይ ኮምንታቱ ዝተበላሸወክን እውን ከናግርኦ ትኽእል ኢኽን ክዕርየልክን ይኽእል እዩ። ማሰንጀሩን ሊንኩን ከምጠልክን የቢዶ ማለት እዩ። ብተረፈ ተሰናይ ንዓኽን ብጣዕሚ እየ ዘመስግን። ዘንሓተይ ሕዚ እውን ሸር ሳብስክራይብ ላይክ እናገበርክን ተሓባበራኒ ሁላችሁ ተባበሩኝ። እንደዛ እያደረጋችሁ ማለት ነው ሰፖርት አድርጉኝ። ሳብስክራይብ ያደርጋችሁ ሳብስክራይብ አድርጉ። ሳብስክራይብ አያስከፍልም፣ ሰዓትም አይፈጅም። ስለዚህ እየገባችሁ ሳብስክራይብ እያደረጋችሁ ሸር እያደረጋችሁ ተባበሩኝ እላለሁ። አመሰግናለሁ። በጣም እጅግ አድርጌ ነው የማመሰግነው እህት ወንድሞቼ እና ኩልኽን ኣሕዋተይ ብጣዕሚ እየ ዘመስግን። ውሽጢ መስመር ኣትይኽን ትሕግዛኒ ቪድዮይ
تولو ساعات كمل لا أخيلكم سلكهن لأخكن بديك الرأي اللي مو ساعات تولو كمل إسكبر كان حواتي بتعمي زمان سكين كبرتي هذا اللي عدمن دعناني حابكن أنا من زي كن أبساعد من لأذن لهم دقمن ناتي هم ناتي عدل يعني خلما علت شوعته بعمود سلاسي تقبلني تعمي دس من تاريخ يزي أنا أنسى تعمي زمان سكين مالتي حواتي معري سلام كنا لي حد فيديوهات كسر حير رمضان سلمان اشتكت مكرنا يخوني يمكن دم عدمن دعنا متحركه قورئة الكذا يسرح نجر سلزي الله حاجاجزنا أبز تنودولي وخنا بتصحنا أنتي كلها نتحقق زمان كويس خلاص أنتني عايز لين المرة يكون هذا إنه مزدلي كهذا الحري زدلي بدون آخر نتحققنا شرنا كبرنا نفعل مثل كسب قرص شرنا كبرنا بدوتاتنا نتحقق ما تصيحنا بلايم سعسي مال أحواتنا ون بورت كبر نحجزن كلكن يدلي يغني اللي كبرتي هذا اللي بتعمي دسيدني مو دستا وانا اللي دمو كل خاتكن ما تصيحن سبسكرايب لايك نقولكم فيديو ونرافن سبسكرايب كبركم مالتي حق ثاني سبورت كبرني كلكن يبتو دحنا على ديت السنين عخن أكل أي فيديو كان ينا